ብዙሓት ስነ ጥበበኛታት ንኣባሻውል ዘይሞሙላ እዮም። ገለ ካብኡ ኣባሻውል ዝባን ጨርሒ፣ ተወሊዓ ወርሒ፣ ዓባይ ኣባሻውል ሎሚ ክደርፈላ ከይፈረሰት ከላ፣ ገዳይም ስነ ጥበባውያን ደቂ ኣባሻውል በዓል ኡስታዝ ኣልኣሚን ዓብደልጢፍ ዝዘየምዎ እዩ። ነታ ኣደ ፍቕሪ፣ ኣደ ድኻታትን ክብርታትን ዝኾነት ገዛውቲ ብዙሓት ምሁራት ስነ ጥበባውያን ዘፍረየት እያ። ንሎሚ እምበኣር ኣባሻውል ብዓይኒ ስነ ጥበብ ዝብል ትሕዝቶ ቀዳማይ ክፋሉ ብመትከል ኢትባረኽ ክቐርበልና እዩ። ናብ መደብ ጥበብ ከስክረኩም። ኣባሻውል ብዓይኒ ስነ ጥበብ። ስም ከተማ ኣስመራ እንክለዓል፣ ንዑ ስዒቡ ዝወሃብ ኣወንታዊ መግለጺታትን ኣድናቖትን እዛ ከተማ ማእለያ የብሉን። ብፍላይ ስነ ጥበባውያን ኣብዛ ከተማ ዘለዎም ልዑል ፍቕርን ተምሳጥን ንምግላጽ ዘይመሃዝዎ ውከላታትን ስያመታትን የለን። ኣስመራ ሽኮር፣ ኣስመራ ቤላ፣ ንፓሪስ መሲልኪ፣ ኣርባዕተ ፊደላ፣ መኒ ኣዝማሪኖ ወዘተን። እቲ ዘገርም ድማ ዋላ እውን ርእዮማ ዘይፈልጡ ብርክት ዝበሉ ድምፃውያን ጎረባብቲ ሃገራት ንስማ ብሓበን እናጸውዑ ከዚሙ እንክትዕዘብ፣ ከም ኤርትራዊ መጠን ወናኒ እዛ ተፈታዊት ርእሰ ከተማ ምዃንካ እምብዛ ትሕበን። ልዑል ፍቕሪ እዛ ርእሰ ከተማ ካበይ እዩ ዝብገስ ብምባል ድማ ትሓስብን ትግረምን። ምኽንያቱ ኣብዚ ዓለም ነንሃገራተን ዝውክላ ልዕሊ 200 ዝብዝሐን ርእሰ ከተማታት እኳ እንተሃለዋ፣ ምናልባት ብደረጃ ዓለም ዝተኻየደ ጽጹይ መጽናዕቲ ኣይኹን ደኣ እምበር፣ ልዕሊ ከተማ ኣስመራ ዝተዘየመላን ዝተገጥመላን ከተማ እዛ ዓለም ትህሉ ኣይመስለንን። ገለ ካብቲ ምስጢር መሳጥነትን ተፈታውነትን ከተማ ኣስመራ ብቐዳምነት ይጥቀስ ይኸውን ኢልካ እትግምቶ፣ እቲ ብኣርቶዴካዊ ቅዲ ስነ ህንጻ ዝተሃንጸ ታሪኻዊ ህንጻታት እዩ። ርግጽ እዩ፣ እዚ ብኢጣልያውያን ዝተነድፈ ይኹን እምበር፣ ብልዑል ጻዕርን ህርኩትናን ኤርትራውያን ዝተሰርሐ ህንጻታት ሓደ ካብቲ ቀንዲ ረቋሒ ጽባቐ ከተማ ኣስመራ እዩ። ይኹን እምበር፣ ልዕሊ ዝተጠቕሰ ግዳማዊ ጽባቐታት ኣስመራ ነበርታ ዝፈጥርዎ ሰብኣዊ ጽባቐታት እዩ። ኩላህና ከም እንፈልጦ፣ ህዝቢ ኤርትራ ኣብ ሓድሕዳዊ ምክብባር፣ ፍቕሪ ሃገር፣ ተወፋይነት፣ መኸተን ጽንዓትን ወዘተን ዝኣመሰሉ ነገራት እተሰረተ ዘሐብን ክብርታት ዝውንን ህዝቢ እዩ። እዚ ድማ ብመጠን እቲ ባህላዊ፣ ብሄራዊ፣ ሃይማኖታውን ብዙሕነቱን ዝጥቀመሉ ስፍራታትን ክንጸባረቕ ይረአ። ከም ኣካል እዚ ዝተጠቕሰ ሓቅታት ድማ፣ ኣስመራ ዘይተኣደነ ሰብኣዊ ጽባቐታት ነበርታ እተዓደለት ከተማ እያ። ነፍሲ ወከፍ ከባቢታት ኣስመራ ምስ ኩነታት ነበርቱ ተዛሚዱ ዝተፈላለዩ ኣወንታውያን ባህርያት ክንጸባረቕ ይረአ። ስነ ጥበብ ጥበብን ተባላሓትነትን ዝሓትት ዓቢ ሞያ እዩ። ምስቶም ንደቂ ሰባት ኣገደስቲ ዝኾኑ ሰለስተ ነገራት፣ ማለት መግቢ፣ ክዳንን መጽለልን ዝበቅዕ ደረጃ ኣይወሃቦ ደኣ እምበር፣ ብድሕሪኦም ዝስራዕ ኣብ ህይወት ደቂ ሰብ ልዑል ኣገዳስነትን ጽልዋን ዘለዎ ነገር እዩ። በብእዋኑ ዝፈርዩ ዝተፈላለዩ ስርሓት ስነ ጥበብ፣ ብፍላይ እኳ ደኣ ሃገራውያን ደርፍታትና ኣካል ሃገራውያን ቅርስታትና እዮም ዝብል ስያመ ይወሃቦም እዩ። ብርግጽ ፍርያት ስነ ጥበብ ሃገርና ሃገር ዝፈጠሩ፣ ህዝቢ ዘንቅሑ፣ ኣሽንኳይ ክትውዕሎስ ክትሓስቦ እውን ዘጸግም መሪር ኩነታትን እልፊ ሽግራትን ከም ዝስገር ዝገበሩ፣ ህዝቢ ኤርትራ ብኹሉ ተዘርዩ ጸግዒ ኣብ ዝሰኣነሉ እዋን ጸግዑ ብምዃን ተስፋ ዘስነቑ፣ ክብሪ ሃገርን ሰማእትነትን ዝመሃሩ፣ ትርጉም ናጽነትን ዝሓቶ ክቡር ዋጋን ዘዘኻኸሩ፣ ንገስጋስ ልምዓትን ዘይጸዓድ መንፈስ መኸተ ህዝብና ዝገለጹ ብምዃኖም ዝተዋህቦም ስያመ ዝውሕዶም እምበር ዝበዝሖም ኣይኮነን። ኣገዳስነት ስነ ጥበብ ኣብ ሃገርና ከምዚ ዝተጠቕሰ ካብ ኮነ፣ ሓንቲ ካብ ምምሕዳራት ከባቢ ኣስመራ ዝኾነት፣ ኪኖቲ ዘለዋ መለለይኣ ዝኾነ ኣብ ፍቕሪ፣ ምክብባር፣ ዘላትካ ብሓባር ተኻፊልካ ምቁዳስ፣ ንዘጋጠመካ ጽቡቕ ይኹን ሕማቕ ኩነት ብሓባር ምግጣሙን ምስጋሩን ዝሕላገቱ እትውንኖ መሳጢ ባህርያት፣ ኣብ ምፍራይ ህቡባት ስነ ጥበባውያን ክልቲኡ ጾታ ሃገርና ኣብ ቅድሚት እትስራዕ ምምሕዳር ከባቢ ኣባሻውል እያ። ሎሚ ክደርፈላ ጠቢሳ ብኹላ ከይፈረሰት ከላ። ኣስማት ኣብዚ ስፍራ እዚ ዝፈረዩ ስነ ጥበኛታት ክንዝርዝር ወይ ክንጠቅስ ምስ እንፍትን፣ ዕላማ እዚ መደብ ካብ ኣባሻውል ብዓይኒ ስነ ጥበብ ምዝርዛር ኣስማት ኣብ ኣባሻውል ዝተወልዱ ወይ ዝዓበዩ ስነ ጥበባውያን ከይከውን እሞ፣ ምሉእ ግዜ እዚ መደብ ኣብ ምጥቃስ ኣስማት ከይነሕልፎ። ምኽንያቱ ኣብ ነፍሲ ወከፍ መድረኻት ስነ ጥበብ ሃገርና ዝፈረዩ ስነ ጥበኛታት ነበርቲ ኣባሻውል ኣዝዮም ብዙሓት ብምዃኖም። ዘክርዮ እባ ዘዕበየና ቦታ። እወ ጀምዓ ኮይና ክንስዕብ ከለና። እንዳ ብሻት ነይራ መሰረት ፍቕርና። ሻውለይ ትብል ክራር ኣብ ልብና። ሕጂ ደኣ ሕጂ ናብ በለ ኩሉ ሓሊፍዮ ኸይድኪ ልበይ ብደንግሉ። እዚ ስፍራ እዚ ካብ ካልኦት ከባቢታት ኣስመራ ወይ ሃገርና እንታይ ፍሉይ ጸጋታትን ተውህቦታትን ስለ ዘለዎ እዩ ካብዚ ከባቢ ስነ ጥበኛታት ክልቲኡ ጾታ ብብዝሒ ክፈርዩ ዝረኣዩ? ነዝን ካልእን ዝምልስ መደብ ኣብ ኣባሻውል ተወሊዶም ዝዓበዩ ናይ ሎሚ ህቡባት ስነ ጥበኛታት ሃገርና ቃለ መሕትት ብምክያድ ዘዳለናዮ መደብ ስዒቡ ይቐርብ። ክትከታተሉና ድማ ብኽብሪ ንዕድም። ከመይ ትውዕሉ ዝኸበርኩም ተኸታተልቲ መደብ ሞዛይክ? ከምዚ ትከታተልዎ ዘለኹም ኣብ ማእከል ኣባሻውል ኢና ንርከብ ዘለና፣ ኣብ ጨርሒ መዘናግዒ ማእከል። ኣርእስቲ እዚ ስዒቡ ዘቕርበልኩም መደብ ኣባሻውል ብዓይኒ ስነ ጥበብ ዝብል ኮይኑ፣ ነዚ ተላዒሉ ዘሎ ኣርእስቲ ዘዕልሉና ወይ ድማ ሓሳባቶም ዘካፍሉና ኣብ ኣባሻውል ዝዓበዩ ወይ ድማ ዝተወልዱ ስነ ጥበኛታት ኮይኖም፣ ነዚ ዕላል፣ ነዚ ተበጊሱ ዘሎ ኣርእስቲ ከዕልሉና ዓዲምናዮም ኣለና። ሰናይ ምክትታል። እወ ጀምዓ ኮይና ክንስዕብ ከለና። እንዳ ብሻት ነይራ መሰረት ፍቕርና። ሻውለይ ትብል ክራር ኣብ ልብና። ሕጂ ደኣ ሕጂ ናብ በለ ኩሉ ሓሊፍዮ ኸይድኪ ልበይ ብደንግሉ። ላላላሉይ፣ ላላላሉይ፣ ላላላሉይ። ፈለማ ንዕባይ ኣባሻውል ዝኾነ ስነ ጥበባዊ ኣስመሮም ሃብተማርያም፣ ኣባሻውልን ስነ ጥበብን ብኸመይ ትገልጾ? ኣብ ፈለማ ሱሳታት ኣባሻውልን ስነ ጥበብን ብኸመይ ትዝክሮ ንዝብል ሕቶ ኢና ኣቕሪብናሉ። ኣነሲ፣ ኣባሻውል ብዓይኒ ስነ ጥበብ ክንብል ከለና፣ ንኹሉ ስነ ጥበብ ተኾይኑ፣ ምናልባት ስፍሕ ክብል ይኽእል እዩ። እንታይ ማለት እየ? ባህሊ ስነ ጥበብ ኣብ ውሽጡ ዘሎ እዩ። ኣባሻውል ከኣ ኣብ ሙዚቃ፣ ኣብ ደርፊ ጥራሕ ዝተሰረተ ዘይኮነ፣ እንተላይ እቲ ስፖርታዊ መዳይ እውን ዝሓቁፍ እዩ። ስለዚ፣ ኣብ ባህላዊ ደረጅኡ ከመይ እዩ፣ ከመይ ምዕቢሉ፣ ጽቡቕ። እዚ ከም እንታይ ኢኻ ትብሎ እየ ዝብሎ ዘለኹ። ብዝኾነ ግን፣ ኣብ ሱሳታት ምናልባት ተማሃራይ ኣብ ዝነበርኩሉ እዋን ክኸውን እዩ። ብልክዕ ዝዝክሮ ግን ኣብ 63 64 ኣብዚ ታሕቲ ኣባሻውል ብልክዕ እቲ ቦታ ኸዓ፣ እንዳ ኣቦይ ባሻይ ሃብተማርያም ክፍለ ዝበሃል ዓቢ ካንሸሎ ነይሩ። ኣብኡ ህዝባዊ ኑሮ እድገት ዝበሃል ነይሩ፣ ማሕበራዊ ጉዳይ። እዚ ንመጀመርያ ግዜ ኣብዚ ከባቢ እዚ ዝተመስረተ እዩ። ነባሻውል ጥራሕ ዘይኮነ፣ ነዚ ከባቢ እዚ እንተላይ ንገዛ ብርሃኑ፣ ሓድሽ ዓዲ፣ ንኹሉ ዝጥርንፍ ማሕበራዊ ኩነታት ናይቲ ህዝቢ ዘጽንዕን ኣብ ውሽጡ ኸኣ ዝተፈላለያ ኮሚቴታት ኣቑሙ ዝንቀሳቐስን ዝነበረ እዩ። ሕጂ እዚ እዋን እዚ እንተላይ ናይ ሙዚቃ፣ ናይ ድራማ ዝብል ኣብኡ ቆይሙ ነይሩ። ሓደ ኣቶ ብርሃ እዩ፣ ጌጋ ክልኣለይ ሽሙ፣ ሽም ኣቦኡ ኣይዝክሮም። ንሱ እዩ ነይሩ ዳይሬክተር። ነዞም ኣብዚ ዝነበርና መንእሰያት ኣኪቡ ከም ጉጅለ ኣቑሙ፣ ድራማታት ኣብ ምግባር እውን ፈቲና እቲ እዋንቲ። እቲ ድራማ ኣብ ኦፕን ኤርያ፣ ኣብ ክፉት እዩ። ኣብቲ እዋን እቲ ኣብዚ ትሕቲ ገዛውትና ከባቢ ኣብ እንዳ ለማኖ ዝበሃል፣ እዚ ሕጂ ዓይኒ ብርሃን ዝበሃል ዘሎ ሕክምና ዓይኒ ብርሃን፣ ናይ ዓይኒ ሕክምና፣ ኣብኡ ለማኖ ብዙሓት ካብዚ ከባቢ ዝተኣከቡ ኣብኡ እዮም ዝቕመጡ ነይሮም። ኣብኡ ኣርኢና፣ እንዳ ዘኸትም ቆልዑ ኤርትራ ከዓ ርኢና። እዚ እቲ ናይ መጀመርያ ግዜ እዩ። ሱሳታት ኣብዚ ከባቢ ከም ልሙድ ወይ ከዓ እዚ ኣባሻውል ታሕቲ ብምሉኡ እንዳ ስዋታት ነይሩ፣ ሙዚቃ ነይሩ። ንሕና እውን ሹቕ በፂሕና ወይ ንትምህርትና ክንከይድ ከለና እናሰማዕና፣ ኣነ እዚ ውዑይ ከም ዝነበረ ዝክሮ። እተን በዓል ዓበይቲ ስነ ጥበባውያን እውን ኣብዚኦም ነይሮም። ጃብር ማሕሙድ፣ ኣልኣሚን ዓብደለጢፍ ኣብዚ ገዛውቲ እዮም። በዓል ተኽለ ድሓኖም፣ ተኽለ ውከት ዝበሃል፣ ንሳቶም ኣብዚኦም ኣብ ባሻውል እዩ ገዛውቶም ነይሩ። ሕጂ እቲ ጽልዋታት በዓል ኣልኣሚን ክሓልፉ ከለዉ፣ በዓል ጃብር ክሓልፉ ከለዉ፣ እናተሰወጠካ፣ እቲ መንእሰይ እውን ንዓታቶም ደርፎም ክሰምዕ ጀሚሩ። እዚ ሓደ ካብቲ ሃዋሁ ነዚ ከባቢ እዚ ዝፈጥረሉ ዝነበረ፣ ኣብቲ ዝነበርኩ ኣነ ዕድመ እዝክር። እዚ ብዚ እንዳ ኣውቶቡስ ዘሎ ዓው ኢሉ እዩ ዝድረፍ ነይሩ። ነይረን ኣብተን ስካላ ስካላ እውን ናይ በዓል ጓል ዝናር ዝበሃላ፣ ናይ ኣንድነት ዝነበረት ሓንቲ ወቓዒት ክራር እያ። ግን ውቃዕ ነይሩ እቲ ሙዚቃ፣ ከም ሙዚቃ ትሰምዖ። እዚ እንዳ ኣውቶቡስ፣ ኩለን ኣውቶቡሳት መጉልሕ ድምፂ ገይረን ኣብቲ ማካይን ኩሉ እዚ ደርፍታት እዩ ዝስማዕ ነይሩ። ኣብኡ ክሰምዕ ዕጉግ ትብል። ነፍሲ ወከፍ እንዳ ሻሂ እውን ተይፕ ገይሩ ዓው ኢሉ እዩ ዝደርፍ ነይሩ። እንዳ ተቐባሽ ዝበሃል ነይሩ፣ ሰተ ስካላ እውን ኣብታ ናይ ሳዕስዒት ቦታ ነይሩ። እዚ እውን ሓደ ካብቲ እንዳኸድካ ሳዕስዒት ትላመድ፣ ቡጊ ትላመድ፣ ትዊስተይ፣ ትዊስተገይ እናበልካ ትስዕስዕ፣ ኩሉ እዚታት ነይሩ እዩ። ብቐረባ ሕጂ ነዚ ከባቢ እዚ ነባሻውል ጥራሕ ዘይኮነ፣ ገዛ ብርሃኑ፣ ሓድሽ ዓዲ፣ እዚ ብቐረባ ዝጸልዎም ዝነበረ ከባቢ እዩ ነይሩ። እዚ ሕጂ ቅርበት ነይሩ ኢለ ኣነ እግምግም። ለለለይ፣ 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 ለለለይ። ዓቢደ፣ ዓቢደ፣ ኣነ እንተወሊደ፣ ዓቢደ፣ ዓቢደ፣ ኣነ እንተወሊደ፣ ኮኾብ ከውርደለ ሰማይ ተሰቒለ፣ ኮኾብ ከውርደለ ሰማይ ተሰቒለ። ተወለድቲ ወይ ነበርቲ ኣባሻውል ጥራይ ዘይኮኑ፣ ካብ ዝተፈላለየ ከባቢታት ሃገርና ዝመጹ ከይተረፉ እዮም ናይ ስነ ጥበብ ተመክሮኦም ወይ ክእለቶም ዘዕብዩ። ኣባሻውል እንታይ ሰሓቢ ወይ ፍሉይ ባይታ ስለ ዝነበራ እዩ ከም ማእከል ስሕበት ስነ ጥበብ ክትከውን ትረአ? ማይ ናቱ ድዩ ከይንብል ማይ ቦጦሎኒ ኢና ንሰቲ ነርና። ማይ ቦጦሎኒ ዝበሃል ነይሩ። እቲ መሬት ድዩ ክትብሎ እቲ መሬት እዩ። ግን ሓቂ እዩ። እንታይ እዩ እቲ ናይ ምስቁርቋር ግዜ፣ ናይ ፈልሲ ናይ ናጽነት ናይ ምድላይ ዝነበረሉ እዋን ስለ ዝነበረ፣ ናይ በዓል ኣቶ ብርሃን ሰጊድ ደርፊ ሃነን ኢልካ ትሰምዕ ንእግረ መንገድኻ። ሹቕ ተለኣይካ ቀረባ ስለ ዝኾነ ካብ ኣባሻውል ንሹቕ ክትሓልፍ ከለኻ፣ ንትምህርትኻ ክትከይድ ከለኻ እውን ኣብ ከተማ ስለ ዝነበረ እቲ ኣነ ዝመሃሮ ዝነበርኩ እናላገስካ ትኸይድ። እዚ ሕጂ ኩሉ ግዜ እጸልወካ እዩ፣ ሙዚቃ እጸልወካ። እቲ እዋን ናይ ሱሳታት ከዓ ውዕውዕ እዩ ነይሩ። ውዕውዕ ክብለካ ከለኹ እንታይ እዩ፣ ፊልም ነይሩ ብዝተፈላለየ ዝረአ ኣብዚ ሲነማ ኢምፔሮ፣ በዓል ጀሚላ ናይ ኣልጀርያ ናይ ገድሊ ጽልዋታት ዝህበካ፣ ዋላ እቲ መነባብሮ እውን እቲ ናይ በዓል ማዘር ኢንድያ ኣብ ሲነማ ዳንተ ዝረአ ነይሩ። እዚ እቲ ብዚ ኣባሻውል ዝቕመጥ ቀረባ ንከተማ ስለ ዝነበረ ንማእከል ከተማ ዝሓዘ ሒዙ እኸይድ። እሱ ጥራሕ ዘይኮነ ኣብ ሲነማታት እውን ናይ ምእታው ባህጊ ነይርዎ። ነዚ ቲኬት ኣላጊቡ ኣስታሪሩ ዝተቐዳደደ ቲኬት ንዕኡ ኣላጊቡ ከም ሓንቲ ገይሩ ዝኣትወሉ ነይሩ። ስለዚ ኩሉ በዚ ጽልዋታት ነይርዎ። ማእከል እዩ ክንብል ከለና እንታይ እዩ? ሓቂ እዩ፣ ኣብዚ ብዙሓት ስነ ጥበባውያን ነይሮም እዮም። ናይ መብዛሕትኦም እቶም ዓበይቲ ዝኾኑ ስነ ጥበባውያን መድሕንቶም ኣብዚ ዘይተቐብረ የለን። ኣነ ብዙሓት እዮም። ዋላ በዓል የማነ ባርያ ኣብዚ ናይ ኣባሻውል እዩ እቲ ናቶም ሰረት። መን እሞ ክንብሎም ኢና እቶም ተኻትሎ? በዓል ዩኑስ ኣብዚኦም፣ ኣብዚ በዓል ገዛ ብርሃኑ እዮም። በዓል ዓብደላ ኣቡበከር ሙዚቀኛ ኣብዚ እዮም። ኩሉ እዚታት ሲ ንባዕሉ እቲ ጽልዋ ነይርዎ እዩ። ወይቀላይ ማጽ ዘይኾኖ ዚንጎ፣ ወይቀላይ ማጽ ዘይኾኖ ዚንጎ፣ ሓብተይ ንፍቕሪ እምበር ንሞደወዮ፣ ሓብተይ ንፍቕሪ እምበር ንሞደወዮ፣ ዓድና ዓድና ካላስ ከሊና፣ ዓድና ዓድና ካላስ ከሊና። ሕጂ ኣበይ እዩ ነይሩ ኸዓ እቲ ቦትኡ ብልክዕ ምፍላጡ ጽቡቕ እዩ። ኣበይ እዩ ነይሩ? ኣብ ኩሉ ኣይኮነን። ኣባሻውል ኣብ ነፍሲ ወከፍ ኩርናዕ ኣይኮነን ነይሩ። ሓደ ዝተወሰነ ከባቢ እዩ። እዚ ካብዚኣ ንታሕቲ ዘሎ ብምሉእ ክሳብ ማቸሎ፣ እንዳ ጨጎራ መሓሪ ፍረ፣ እዚታት ከባቢ እዩ ብጻዕቂ ነይርዎ እቲ ተኻትሎ። እዚ ግን ናይ ሓዳር እዩ ነይሩ። እቲ መንእሰይ ንበሎ፣ ዓቢ ንበሎ፣ ክሓልፍ ከሎ ንእግረ መንገዱ ንዕአን ከይሰገረ፣ ንዕአን ከይጠመተ ኣይሓልፍን እዩ ነይሩ። ሓደ እዚ። ካልኣይ፣ ዓበይቲ ስነ ጥበባውያን እውን ክንርስዖም ዘይብልና፣ በዓል መምህር ሰሎሙን ገብረ እግዚኣብሄር፣ ሓደ ካብቶም ኣብዚ ካብ ኣባሻውል ዝዓበዩ፣ በዓል ይትባረኽ ገብረ ትንሳኤ እውን ካብቶም ንፉዓት ደረስትን ኣወሃሃድትን ዝነበሩ እዮም። ብፍላይ በዓል መምህር ሰሎሙን ገብረ እግዚኣብሄር ሓያል ተዋሳኣይ እዩ ነይሩ። ብልክዕ ከኣ ነቲ ህይወት ናይዚ ከባቢ እዚ ዘንጸባርቕ ዝነበረ እዩ። ናይ ሰራቒ ሰራቒ ይምጽእ፣ ናይ ምሁር ናይ ምሁር ጠባይ የምጽእ፣ ማዕረ ጀለብያ ናይ ሰበይቲ ኮይኑ ዝዋስኣሉ ነይሩ፣ ናይ ሰኽራም መዋሳእ ነይሩ። ነቲ ህይወት ኣብዚ ዝነበረ ዘቕርብ ዝነበረ ዓቢ ደራሲ ነፍስሄር መምህር ሰሎሙን ገብረ እግዚኣብሄር ሕጂ ክንርስዖ ኣይንኽእልን። ከምዚኦም ዝኣመሰሉ ምናልባት ክንርስዖም ንኽእል ንኸውን። መን እዩ ኣብ ኣባሻውል እግሩ ዘይረገጸ? መን እዩ ዋላ ኣባሻውል ኣይኹን ገዝኡ፣ በዓል ትካቦ ወልደ ማርያም፣ በዓል ተወልደ ረዳ፣ ኩሎም እዚኦም ኣባሻውል እናረገጹ እዮም ዝኸዱ ነይሮም። ሕጂ ኣባሻውል እንታይ ምበልናያ? ሓደ ናይ ድርኺት መፍጠሪ ናይ ተኻትሎ። ኣነ ንኣብነት ሕጂ ኣባሻውል ክመጽእ ከለኹ ዝስምዓኒ ካልእ ነገር እዩ። ንድሕሪት ትመልሰኒ፣ ተሓዲሰ ኸኣ ይኸይድ። እቲ ቅድም ከኣ ከምኡ እዩ ነይሩ። እቲ ማእከል ከተማ ዝሰፈረ እንደገና ኣባሻውል እናተመልሰ መንፈሱ የሐድሰሉ ነይሩ እዩ። እምበር ከም ስነ ጥበብሲ ኣበየ ቦታታት ኣኽርያ እንድሕር ኬድናስ ኣለዉ ብዙሓት ሙዚቀኛታት ስነ ዕዳጋ ሓሙስ ተኸድና፣ ገዛ ማና እንድሕር ኬድና ኣለዉ። ሕጂ ብቁጽሪ ምናልባት እቲ ጉሉሕ ኣብ ኣባሻውል ንበሎ፣ ኣባሻውል ግን ደራኺት ናይቲ ስነ ጥበባዊ ስርሓት ምንባራ እየ ክጠቕሳ ዝኽእል። እምበር ኩሉ ካብ ኣባሻውል ይውለድ ግን ኣይብልን። እንድሕር ክሕጎስ ኮይነስ ኣባሻውል ዝመጽእ ናይ ቀደመ እናተረኣየኒ ሆ ክብል ይኽእል። እዚ መንፈስ እዚ ነይሩ። ካልኦት እውን ከምኡ። ኣባሻውል ዘይኮነ ገዛውቶም ካብ ዝተፈላለየ ቦታታት መጺኦም ኣብዚ ይሕጎሱ፣ ኣብዚ ናይ ንእስነቶም ተኻትሎ የብሉ ነይሮም። እዚ ምናልባት ምስቲ ኣቐዲምካ ዝሓተትካዮ ንኸምጽኦ ኢለ እየ። ኣብ ኣባሻውል ዝዓበየት ገዲም ከራሪት ወይዘሮ ማማ ዘውዲ ገብረስላሴ ናይ ክራር ክእለታ ብኸመይ ከም ዝጀመረት ወይ ዘዕበየት፣ ኣብቲ እዋን እቲ እትዝክረን ደቂ ኣንስትዮ ከረርቲ ክትጠቕሰልና፣ ከምኡ እውን ኣብቲ እዋን እቲ ክራር ክወቕዓ ወይ ክጻወታ እንከለዋ ካብ ሕብረተሰብ ዘጋጥመን ጸቕጢ እንተነይሩ ንዝብል ሕቶና፣ ማማ ዘውዲ ተዘክሮኣ ብኸምዚ ዝስዕብ ኣካፊላትና። መሓዙተይ ክራር ስለ ዝወቕዓ ዝነበራ፣ ምስኣተን ስለ ዝኸይድ፣ ኣነ ድማ ከምቲ ናታተን ተዓሊመ ክራር ወቅዕ፣ እንዳ ስዋ ኮፍ ኢለ ክራር ወቅዕ ነይረ። ሸማይነሽ ኤልያስ፣ ንግስቲ ሃፍተ፣ ጉዖይ ሊላይ፣ ፀሃይቱ ባራኺ፣ ኣነ ንባዕለይ፣ መርየም ኣብራሂም፣ ፋንታይ ገርሀላሰ ኔርና ክራር ንወቅዕ። ሽዑ እቲ እዋን እቲ ብሓንሳእ ኔርና፣ ብሓንሳእ ሕውነት ኔርና። ሽዑ ዶ ንስድራና ክንርኢ፣ ንቤተሰብና፣ ደቂ ዓድና እንድሕር ርኢና ንገድፎ ኢና። ንምንታይ ዋጣ እዮም ድብሉኻ? ኣብ ዓድኻ ከድካ ዋጣ ስለ ትበሃል ንሕባእ ኔርና ኢና። ተሓቢእና ንወቅዕ፣ ሓቢእና ንደርፍ ኔርና፣ ስድራና ከይርእዩና። ሽኾና ብተይ፣ ሽኾና ብተይ፣ ሓንሳብ ዝኣምኒ መቐነይተይ። ተዝያድያ ሓያም ዝዓዲ ርእሰ ጉርንዳዳን ሽኾና ኣድጊ። ንኮሜድያንን ተዋሳኣይን ግርማይ መኮነን ጅግኑ፣ ኣባሻውል ኮሜድያን ወይ ተዋዛያይ ንኽኸውን ዘሕደረትሉ ጽልዋ እንተሎ፣ ኣባሻውልን ስነ ጥበብን ዘለወን ዝምድና ብኸምዚ ዝስዕብ ብምጥቃስ፣ ኣብ ኣባሻውል ካብ ዘጋጠመ ብፍሉይ ካብ ዝዝክሮ ዋዛታት ኣዕሊሉና ነይሩ።